شالوم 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 ቤተሰብ እግዚአብሔር አምላክ ከመይ ሓዲርኩም ኣናኹም ሰላሕ አዲኔ ካብ ንክርስቶስ ዝገልጽ ትውልዲ ዓለም ለኻው ቤተክርስቲያን ስቶክሆልም ስዊድን ናይ መዓልቲ ቃል ድብል ፕሮግራምና ድፍኖይ ሎሚ ድማ ነዚ መዓልቲ ዝኸውን ናይ ህይወት ቃል ሓቢርና ክንካፈሊና ሎሚ ንካፈሎ ቃል ኩሉ ፍጥረት ንቃል ግብረ መልሲ ይህብ እዩ ኩሉ ፍጥረት ንቃል ግብረ መልሲ ይህብ እዩ እትዝገርመኩም ነገር ንሕና ግብረ መልሲ አይህብን ኢልና እናሐስቦ ንቃል ንድምጽ ግን ግብረ መልሲ ይህብ እዩ ምክንያቱ እግዚአብሔር ክፈጥር ኮሎ ንኹሉ በለኾነ እንዳተባህለ በቃሉ ስለዝፈጠሮ ኩሉ ንቃል ናይ ምስማዕ ክእለት እግዚአብሔር አንቢሩልዩ ኩሉ ፍጥረት ንቃል ግብረ መልሲ ይህብ እዩ That's why ኣብ ህይወት ካብ ተሓደ ኣዚና ንቃልና ንጠንቀቀሉ ንብል ንምንታይ ተተባሃለ ግብረ መልሲ አይህብን ኢልና እናሐስቦ ንቃል ግብረ መልሲ ክህብ ስለዝኽእል እዩ ምክንያቱ ኩሉ ንቃል ግብረ መልሲ ከም ዝህብ ንድምጺ ከም ዝሰምዕ ኬሪ እግዚአብሔር ፈጢሮ መጽሐፍ ቅዱስ ኣብ ዘሁልቅ ከም ዝብል ቃል ኣሎ ኣብ ዘሁልቅ ምዕራፍ 10 ጥቕሲ 8 ነታ በትሪ ውሰዳ ንስኻን ሓውኻ አሮንን ከዓ ነታ ኣኼባ ኣክቦ ኣብ ቅድሚኦም ድማ ነቲ ከውሒ ተዛርቦ ሉክ ንከውሒ ተዛርቦ ይዝብል ብልክዕቲ ከውሒ ምሳሌ ናይ ክርስቶስ ነገር ግን ነቲ ከውሒ ተዛርቦ ንሱ ከዓ ማይ ይሃብ እቲ ከውሒ ማእሲ ማይ ክህቢሎ ምስ ተዛረብኩሞ which means እቲ ከውሒ ንድምጺ ግብረ መልሲ ይህብ ማለት እዩ ንምንታይ ተተባሃለ እግዚአብሔር ንኹሉ ፍጥረቱ ንድምጺ ግብረ መልሲ ከም ዝህብ ጌሪ ይፈጢሮ that's why ኩሉ ነገር ንጥቕምና ከም ዝሰርሕ ክንገብሮ እንተዳ ንደሉ ኮይና ንኹሉ ነገር ንጥቕምና ከም ዝሰርሕ ዘግብር ጽቡቅ ቃል ከነውጸሉ ይግበአና እዩ ምክንያቱ ኩሉ ፍጥረት ንድምጽ ስለዝእዘዝ ኩሉ ፍጥረት ብድምጽ ስለዝወር ገለገለ ነገራት ኣብ ህይወት ንጥቕምና መስራሕ ዘአቢና በቃል አፍና እዮም ምክንያቱ ንጥቕምና ከምደይ ሰርሑ ጌርና ሮንግ ቃል ስለነውጸሎም ኢና ኩሉ እግዚአብሔር ዝፈጠሮ ንአፍ ግብረ መልሲ ይህብ እዩ መጽሐፍ ቅዱስ ኣብ ወንጌል ማሪቆስ ምዕራፍ 11 ጥቕሲ 10 ከም ዝብል ቃል ኣሎ ንግሆ ከሓልፉ ከለው ነታ በለስ ካብ ሱራ ነቂጻ ረአይዋ ጴጥሮስ ድማ ዘኪሩ መምህር እነሆ እታ ዝረገምካያ በለስ ነቂጻ በሎ ኢየሱስ ድማ መለሰ በሎውን ንኣምላኽ እመኑ ዝኾነ ይኹን እቲ ዝብሎ ከም ዝኸውን ዘአምን እምበር بلبو زي ولاول نزخرن تنسيكا نبحر التحل انتبلو نعقو كم زخونلو بحكي ابلوكم اللخو لوك ጎይታና ኢየሱስ ክርስቶስ ነታ ቆጻል በለስ ብሩሑቅ ምስራአያ ገለ ፍረ ዘለዋ መሲልዎ ካብ ኣኽበልዕ ምስ ቀረበ ከም ቆጻላ ፍረ ኣይረአየላን ቃል ላውጽላሾ ካባኺ ፍረ ኣይረኸብ ኢልዋ ልክዕ ቃል ምሰው ጸላ እቲ ገረብ ነቲ ካብ ኣፍ ጎይታ ዝወፀ ቃል ግብረ መልሲ ሂቡ ልክዕ ከም ቃሉ ኮይኑ ንጽባሒታ ክምለሱ ከለው ነቲ ገረብ እንተራእይዎ ልክዕ ከምቲ ኢየሱስ ዝበሎ ነቂጹን ቀምሲሉን ሓሪሩን ጸኒሕዎም ኣይገርመኩም ናሕዋት ገረብ እኳ ከይተረፈ ንድምጺ ግብረ መልሲ ይህብ እዩ ኣብ ነፍስ ወከፍ በቃል እግዚአብሔር ዝተፈጥረ ዘበለ ንድምጺ ግብረ መልሲ ናይ መሃብ ከኣልነት እግዚአብሔር ኣቐሚጡሉ እዩ that's why ኩሉ ፍጥረት ንጥቕምና ከም ዝሰርሕ ክንገብሮ በኣፍና ንኽእል ኢና ኢየሱስ ክርስቶስ ሓደ ግዜ ምስ ሐዋርያት ባሕሪ ክሳጎሩ ከለው ብርቱዕ ማዕበል ምስተላዕለ ንንፋስ ብድምጽ ገይሩ ጸጥ ኣቢሉ ኣይገርመኩምን እቲ ማዕበል ከዓ ሃዲኡ ንምንታይ ተተባሃለ ኩሉ ፍጥረት ንቃል ግብረ መልሲ ይህብ እዩ that's why ኩሉ ግዜ ወይዘር ንጽቡቅኩም ክሰርሕ ንጥዕናኩም ክሰርሕ ትደሊ እንድሕርኩምኩም ጽቡቅ ቃል ነው ወይዘር አውጽሉ ጽቡቅ ቃል ንኹሉ ነገር ከተውጹ ጀምሩ ኣብ ቤትኩም ክትኣቱ ከለኹም ኣብ ገዛኹም ጥዑም ቃል ምውጻእ ተላመዱ ንምንታይ ተዳኢልኩምኒ ኩሉ ነገር ንድምጽ ግብረ መልሲ ናይ መሃብ ከኣልነት ኣለዎ ኢየሱስ ንዘለዓለም ጎይታ እዩ ስለዚ በቃል አፍና
ኩሉ እግዚአብሔር ዝፈጠሮ ዘበለ ንጽቡቕና ንጠቕመናን ከም ዝሰርሕ ክንገብሮ ንኽእል ኢና ከውሒ ንኣፍ ተኣዚዙ ማዕበል ንኣፍ ተኣዚዙ ኣግራብ ንኣፍ ተኣዚዞም ንኣፍ ዘይእዘዝ ንድምፂ ዘይሰምዕ ንድምፂ ግብረ መልሲ ዘይህብ የለን ስለዚ ኩሉ ነገር ንጽቡቕና ክሰርሕ ንኩሉ ነገር ንጽቡቕና ከም ዘስርሕ ጌርና ጽቡቕ ድምፂ ምዝራብ ንላመድ ስለ ኩሉ ፍጥረት ንእግዚአብሔር አመስግኖ ስለ ኩሉ ፍጥረት ንእግዚአብሔር አድንቆ ስለ ኩሉ ነገር ንጽቡቕኩም ከም ዝሰርሕ ጌርኩም ቃል ቀቁሉ ሽዑ ከም ቃልኩም ምድር ንጽቡቕኩም ሓቢራ ክሰርሓ ምድር እኳ ንገዛ ርእሳ ንድምፂ ግብረ መልሲ ትህብያ ነቶም ቃል በረኸት ዘውጽኡ ምድሪ ሓይላ ትቦምያ ነቶም ቃል መርገም ደውጽኡ ምድሪ ሓይላ ትኸልኦምያ ምኽንያቱ ንብሩኻት በረኸት ንዝተረጎም መርገም ትሰድድ ያ ማለት እዩ ንኣዳም ምስ ወደቐ በሰንክኻ ምድሪ ርግምቲ ትኾን ኢልዎ ይሲ እንተ ደኣ በረኸት መጺኸያ ድማ ምድሪ ሓፍታ ዓቕማ ትገልጸልካ እያ ኣብዝኣተኹምዎ ምድሪ ንሰናይኩም ክሰርሐልኩም ነቲ ምድሪ ባርኽዎ ነቲ ሃገር ባርኽዎ ንሰናይኩም ከም ዝሰርሕ ቃል ኣውጽሉ ሽዑ ትረጊጽኩምሞ ዘለኹም ምድሪ ንምክንዋንኩም ክሰርሕ ክጅምር እዩ ኣይትጋገዩ ዝረገጽኩምሞ ምድሪ እኳ ግብረ መልሲ ይህብሞ ፍረ ክበኩም ሰናይ ነገር ክበኩም ምክንዋን ክኾነልኩም ክንምክንዋን ዝምችእ ጽቡቕ ቃል ንኹሉ ውጽሉ ስለ ዘለኹም ሃገር ሰናይ ቃል ኣውጽኡ እታ ምድሪ ንጽቡቕኩም ክሰርሕ ኩሉ ፍጥረት ንድምፂ ግብረ መልሲ ይህብ እዩ ኣሜን